ሰላምኩም ይብዛሕ። ኣብ ዝተፈላለየ ኩርናዓት ዓለምና እትርከቡ ዝተፈተኹም ተኸታተልቲ መደባትና ከመይ ትቕንዩ? ከም ዝፍለጥ ኣብ ዝሓለፈ መደብና ታሽዓይ ክፋል ትሕዝቶ ብያሲን ሳልሕ ያኒ ዝተደርሰት መርዓት ሓንቲ መዓልቲ ዘርእስታ ልቦለዳዊት ዛንታ ኣቕሪብናልኩም ነይርና። ኣብ ናይ ሎሚ ትሕዝቶና እውን ካልኣይ ምዕራፍ 10ይ ክፋል ኢና ከነቕርበልኩም። ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትሕመቑ እናበልና ናብ ትሕዝቶኣ ክንሰግር። ዝኣለሞ ተንኮል ብጽቡቕ ከም ዝኸደሉ ዘረጋገጸ ኣቶ መስፍን፣ ናብ ናይ መወዳእታ ነጥቡ ንምስጋር፣ ነታ ፍርቂ ዝነበረት ጥርሙዝ ቢራ ናብ ብኬሪ ጸንቂቑ ተረጋጊኡ ሰተያ። ካብ ተረዳዳእና ጽቡቕ፣ ከም ዝበልኩኻ ክብድ ዝብል ባጀት እዩ። ብምጥቕላል 2 ሚልዮን ብር ክሓተና እዩ። ስለዚ ምስ ግዜ ልክዕ ከም ንፋስ ክንቀዳደም ስለ ዘለና፣ ብወገነይ ገንዘብ ድሉው ገይረ ኣለኹ። ንስኻ ድማ ኣብዘን ሰሙን ክትቅርበለይ ኣለካ ማለት እዩ። ኣብ መንጎ ክልቴና ዝምቀል ስለ ዝኾነ፣ 1 ሚልዮን ብር ከተውጽእ ኣለካ ማለት እዩ። ደሓር ከኣ ኣብ ጽቡቕ ግዜ በጺሕና ከም ዘለና፣ እዚ ነስተማቕሮ ዘለና ናጽነት ከም ልብና ክንንቀሳቐስ ዘጸግመና ኣይኮነን። ኣብ ድርኩኺት ናጽነት ኮይኖም ዝኸድዎ ጉዕዞ ንግዲ፣ መን ኢኻ ዝብል ጸላኢ ከም ዘይብሎም ክቐስን ከም ዘለዎ ኣዘኻኸሮም። እውይ፣ ኣመና ብዙሕ እዩ። ክልተ ዓይኒ ርኢኻ ድማ ዝኸውን ኣይኮነን። ደሓን፣ ካብትን ካብትን ጠራኒፈ ከምጽኣልካ እየ። እቲ ዝተባህለ መጠን ገንዘብ ኣዝዩ ብዙሕ እኳ እንተነበረ፣ ክንድኡ ኣውፊሮም ክልተ ሰለስተ ዕጽፊ መኽሰብ ክግሕጡ ስለ ዝተራእዮም ግን፣ እናተወላወሉ ኣብ ሓሳብ መስፍን ረዓሙ። ኣቶ መስፍን በቲ ዝኣለሞ ተንኮል ብምዕዋቱ ከቡር ሓምሓም ደሰቐ። ውሽጢ ሕንኡ ዝፈደየሉ ዓወት ምጉንጻፉ ብሓጎስ ዛረየ። ደግኡ ግን ዕትበት ይንጸባረቕ ነበረ። እወ፣ ብዘይ መጠን ብዙሕ ገንዘብ እዩ። ከም ዝበልካዮ ስለ ዝኾነ፣ ክትበልዕ ደሊኻን ኣስቤዛ ምግዛእ ጸሊእኻን ምስ ከብዲ ዝሳነይ ኣይኮነን። ኣብዛ ወፍሪ መኽሰብን ክሳራን መኻይዲ ዝብል ኣምር ዝቕበሎ ኣይኮንኩን። መዝሙርና መኽሰብ ጥራይ ዝብል ኮይኑ፣ ክንብገስ ጥራይ እየ ዝደሊ። እመነኒ ተክሽ ዓርከይ፣ ኣብ ሓጺር ግዜ ዘይድገሙ ሚልዮነራት ክንከውን እዩ ራእየይ። ጥራይ ንበገስ ብልዑል ሞራል። ብውሽጡ ስጋ ዝረኣየ ከልቢ ኣብ ትሕቲኡ ዘሎ ዓጽሚ እምበር፣ ኣብ ልዕሊኡ ዘሎ ሓኽሊ ኣየስተብህልን ትብል ምስላ ከም ዘይትርሳዕ ገይሩ፣ ኣብ ርእስኻ ክወቕረልካ እየ ይብል ነበረ። በዚ ተረዳዲኦም ድማ፣ ድሕሪ ሰሙን ብመሰረት ቆጸሮኦም፣ ኣቶ ተኽለንኪኤል ነተን ኣብ ባንክን ኣብ ገዝኦምን ዝነበራ ሕሉፉ ንጹፉ ዝኾና ርእሰ ማል ገንዘቦም ጠርኒፎም፣ ብዘይ ውሕስነት ንኣቶ መስፍን ኣረከብዎ። ገንዘብ ዝተረከበ መስፍን መደባቱ ኣብ ምሕንጻጽ ተጓየየ። ኣብ ከምዚ ኩነታት እንከሎ ድማ ካልእ ዘይሓሰቦ ዕንቅፋት ተፈጥረ። ናብታ ወትሩ እንዳ ዓሚሉ ዝነበረት፣ ኣብ ማእከል ኣባሻውል ዝነበረት፣ ብእንዳ ሸውዓተ ደረጃ ትፍለጥ እንዳ ስዋ ጽራይ ክሕንፍፍ ምስ ከደ፣ ኣብቲ ገዛ ከም ኣሳሳይት ኮይና ነዊሕ ዓመታት ዝሰርሐት እሞ፣ ብምሒር ምቅርራብ ነብሳ ለሚድዋ ዝነበረ ባዕላ፣ መስፍን ተረጋጊኡ ኮፍ ምስ በለ፣ ከም ዝደለየቶ ኣብ እዝኑ ሕሽኽ በለቶ። መስፍን፣ "እንታይ ኮን ደልያትኒ እያ እዛ ቆልዓ?" እናበለ ንሳ ናብ ካንሸሎ ምስ ሓለፈት፣ ጸኒሑ ዝሸይን መሲሉ ሰዓባ። ባዕላ ምሉእ ቅነ ከይመጸ ብምቕናዩ፣ እቲ ተፈጢሩ ዝነበረ ኩነታት ዓቢ ሻቕላ እዩ ፈጢሩላ ቀንዩ። ሃንደበት ናይ ኣዴታታ ደው ምስ በላ ኣመና ሰንበደት። ግዜ እናበልዐ ምስ ከደ ግና፣ ከም ዝጠነሰት ዘአንፍት ምልክታት ክረኣያ ጀመረ። ብጓላ ጠኒሳ ትብል ዘረባ ሰብ፣ ልዕሊ ኩሉ ኣብ ጉንዲ እዝና እናመጸት ድቃስ ከልኣታ። እቲ ኣብ ከርሳ ዝነበረ ጥንሲ ግን ካብ ርኹብ ሰብ ምዃኑ ከፊኡ ከም ዘይከፍኣ ንነብሳ የእሚና፣ ንምንጋሩ ጥራይ ተሃወኸት። መስፍን ቆላሕታ ዝኾነ ሰብ ከይስሕብ ግልጽ ምልጽ እናበለ፣ ነታ ተኸፊታ ዝነበረት ማዕጾ ናይቲ ካንሸሎ ጥዑይ ገይሩ ዓጽዩ፣ "ደሓን ዲኺ ባዕላ?" ብዓይኑ ንኹሉ ኣካላ እናኾለለ መልሲ ክሳብ ትህቦ ኣብ ህውቱት ሓሳብ ተጸምደ። ባዕላ ብኸመይ ትጅምረሉ ኣብ ሓሳብ እንከላ፣ ጎፍ ስለ ዝበላ ልባ ክትመሉቕ ክሳብ እትደሊ ፈግ በለት። "ደሓን እየ መስፍን፣ ሓደ ጉዳይ ክነግረካ ደልየ።" እቲ ክትብሎ ትሓስብ ዝነበረት ገና ካብ ኣፋ ከይወጸ፣ ዘረባ ኣንጠልጢላ ታሕቲ ታሕቲ ጠመተት። እንታይ ንሱ? ተጸሊእኪ ድዩ? ምናልባት ግምቱ ሓተተ። ኣይ፣ ኣይተጸላኣንን። ግዳ ክነግረካ ድማ ተሰኪፈ። እንድዒ፣ ሓኒኻታ መስፍን ሓወይ? ጎቦ ጎቦ በለት። ዋእ፣ እንታይ ዓቢ ነገር ኮይኑ ደኣልኪ ተሓንኪ? እሞ ድማ ንዓይ። ሰሓቐ። ደሓን፣ ድላይኪ ክሳብ ትብሊ፣ ዓይነይ እናረኣኺ ምዝራብ ዘሕንኸኪ ተኾይኑ፣ የዒንተይ ክዕምት። ዋዛ ደርበየ። ከምኡ ማለተይ ኣይኮነን መስፍን። እንድዒ፣ ፈሪሐ። ናይ ኣዴታተይ ካብ ዘይመጸኒ ካልኣይ ወርሑ ቆጺሩ። ብርቱዕ ሕማም ካብ ሞት ዘይሓልፍ ኮይንዋ፣ ዓቕማ ኣኻኺባ እቲ ሓቂ ኣንተጎታ። መስፍን በቲ ዝሰምዖ ኣመና ሰንበደ። ከመይ ከመይ እዩ ዝኸውን ዘሎ ናተይ ነገር? በቲ ናይ ሰበይተይ እናጓሃየንስ በዚ ድማ ዘይተጸበኽዎ? ባዕላ ትብሎ ዝነበረት ሕልሚ ክኾነሉ ተመነየ። ባዕላ፣ እንታይ ስምዒ ክተስምዕኒ ዘለኺ? ከመይ ኢሉ ክኸውን ክኢሉ? ብውንኡ ከም ዘሎ ከረጋግጽ ብኽልተ የእዳዉ ንገዛ ርእሱ ገውገው ኣበሎም። ኣታ መስፍን ሓወይ፣ እንታይ እሞ ክብል? ወላ ንዓይ ከመይ ኢሉ? እንድዒ፣ እዚ ናተይ ዕድልስ ወደይ። ባዕላ ምስ ዕድላ እናማረረት፣ ኣይናተይን ከይብላ ብፍርሒ ተጎቢኣ ክትንኽንኽ ጀመረት። መስፍን ዝሓስበሉን ዘመዛዝነሉን ግዜ ብዘይምንባሩ፣ እሞ ድማ ኣብ ዘይተጸበየ ግዜ ሽግራት እናሸበቡ ክሕንገጥዎ ስለ ዝጀመሩ፣ ዓቕሉ ጽንቅቕ በሎ። ናይቲ ኣብ ድላይ ሰዓት ስምዒቱ ዘርውየላ ዝነበረ ውሽምኡ ንብዓት ውሕጅ ኮይኑ ካብ ዝሓሰቦ ከየንደልህጾ ሰግአ። ዋእ፣ ባዕላ፣ በጃኺ ነየው በልዮ በኸት። ኣጆኺ፣ ዘይናተይ ከም ዘይትህብኒ ይጠራጠርኒ። ኣብ ጎንኺ ኣለኹ። ልባ ዝምነዮ መልሲ ኣስሚዑ ኣበዳ። ኣብታ ግዜ ክገብራ ዝኽእል ዝነበረ ድማ ንሳ ጥራይ ነበረት። ባዕላ ብመልሲ መስፍን ልባ ተመልሰት። ተመስገን፣ ተመስገን። ዘይናትካ ደኣ ከመይ ኣቢለ ክህበካ መስፍን ሓወይ? ብዘይካኻ እኳ ዝረኸበኒ ዘይብለይ። ከምኡ ምዃነይ ድማ እታ መጀመርታ ዝረኸብካኒ መዓልቲ ዘኪርካ ክትጠራጠር ከም ዘይብልካ እየ ዘዘኻኽረካ። ንብዓታ እናደረዘት ኣመስገነት። ተደጋጋሚ ዓሚል ኮይኑ ናብቲ ገዛ ትሰርሓሉ ክመላለስ ምስ ጀመረ፣ ዓይኑ ውዲቑ ምስ ጠመታ፣ ብዳእላ ዝያዳ ናብኡ ከም ትቐርብ ገይሩ፣ ልባን ክብረታን ዝደፈረ ብምንባሩ፣ ተኣማሚና ወሰኸትሉ፣ ብኻልእ ከይጥርጥራ ዝእምን ዝበለቶ መርትዖ ኣዘኻኺራ። እወ፣ ንሱስ ጽቡቕ ኣለኺ። በቃ፣ ቅሰኒ ባዕላ። ግን ሓደራ፣ እዚ ዓቢ ምስጢር ስለ ዝኾነ፣ ከምኡ እውን በዓል ሓዳር ምዃነይ ስለ እትፈልጢ፣ ኩሉ ነገራት ክገብረልኪ እየ። ግን እዚ ጉዳይ ኣባይ ናባኺን ይሰተር፣ ንፋስ ከይወስዶ። ብልዙብ መልሓስ ጠባቢሩ ዝኾነ ቃል ከይተምሉቕ ተማሕጸና። እቲ ጉዳይ ሓንቲ መዓልቲ ናብ ኣደባባይ ክዝሮ ምዃኑ ምሉእ እምነት እኳ እንተነበሮ፣ ክሳብ እቲ ሓሲብዎ ዝነበረ ዝፍጽም ግን ንባዕላ ብልሳና ሓዛ። በሊ ኣነ ክኸይድ ሕጂ። ግን እዘን ገንዘብ ንገለ ይኾናኺ እየን። ሓዝየን። ጥማር ገንዘብ ኣብ ኢዳ ኣረኪቡ፣ ዘይከም ኣተኣታትውኡ መርድእ ጥንሲ ሰሚዑ በታ ዝኣተዋ መሰስ ኢሉ ካብቲ ከባቢ ብቕልጡፍ ተሰወረ። ኣቶ መስፍን ካብታ እንዳ ስዋ ምስ ወጸ፣ ናብ ዝኾነ ከየላገሰ ዘይተጸበዮ ስማዕ ሒዙ ናብ ቤቱ ኣቕንዐ። ናይ ዙረት ሕሳቡ ካብ ሕጊ ወጻኢ ብዝተረኽበ ጥንሲ ተኻሕሰ። ኩሉ ነገራት ኣብ ሓጺር እዋን ተጋጢሙ፣ ልዕሊ ኩሉ እዋን ኣብታ ግዜ ህይወቱ ፋሕፋሕ ከም ዝበለ ኣረጋገጸ። እዚ እኳ ክውሕደኒ ወይ ኣነ ርጉም። በቃ፣ ዝተረፈ የለን ማለት እዩ። ክዛረቦ ዝሓሰብኩ ኮርተ ገልበጥ ኮይኑ ተግባራተይ ጸቒጡኒ። ዓኽ! እናበለ በንጸርጽሮት መሪሕ ስቴርሶ መኪንኡ እናሃረመ ኣብ መጥወይ ገዝኡ በጽሐ። በዓል ኣመል ዓርኩ ሽዑ እውን ካብ ቤቱ ከም ሰራቒ ቀባሕባሕ እናበለ ክወጽእ ተመልከተ። ንሱ ይርኣዮ እምበር ኣቶ ተኽለንኪኤልስ ኣየቕለቡሉን። ኣቶ መስፍን ከይርእዮ ብምባል ተቐዳዲሙ ፍሬኖ ብምርጋጽ መኪንኡ ንድሕሪት መሊሱ ካብ ትርኢት ዓርኩ ተኸወለ። ኣቶ ተኽለንኪኤል ስርሑ ስራሕ ሰራቒ እሞ ድማ ኣብ ሰበይቲ ዓርኩ ዝግበር ገይሩ ቀልባዕባዕ እናበለ ንሱ እውን ናብታ ናብ ደቡብ ገጻ ተዓሺጋ ዝነበረት ቮልክስዋገን መኪንኡ ደይቡ ካብ ከባቢ መንበሪ ቤት ዓርኩ ብፍጥነት ረሓቐ። ኣቶ መስፍን ኣብ ርእሲ እቲ ዝነበሮ ሕርቃን ተወሳኺ መርዘን ዘትሕዝ ፍጻሜ ዳግማይ ብገዛእ ኣዒንቱ ምርኣዩ ተናደደ። "ንዓኻስ ከርእየካ እየ።" ሓንሓነ። "ምዃን ንስኻ እንታይ ጌርካ? እዛ ኸልቢ ሰለፋ ቀሊዓ እንተዘይትበካ፣ ከም ስጋ ዝለመደ ኸልቢ ጸሚኻ ናብ ገዛይ ትስቱስ ኣይምበልካን። ኣንታ ሕጅስ ስጋ ከም ዝሽየጦ ትካል ቤተይ ምምላስ ከም ድላዩ ገይርዎ? ዓኽ!" ንኹሉ ኩነታት ኣብ ኩርናዕ ኣንጎሎ ኮይኑ ክሳብ ዓርኩ ካብቲ ከባቢ ዝርሕቕ ነብሱ ኣሲሩ ተጸመመ። ተኽለንኪኤል ምስ ረሓቐሉ ዝነበረ ኣሰር ከይሃሰሰ ኸርክብ ናብ ጉያ ዝቐርብ ዘብዘብ እናበለ ኣብ ካልኢታት ኣብ ኣፍ ደገ ኻንሸሎ በጽሐ። ነቲ ተገፍቲኑ ዝነበረ ማዕጾ ቀስ ኣቢሉ ብምኽፋት ሰላሕ እናበለ ከም ሰራቒ ናብ መደቀሲ ክፍሉ ኣተወ። ዙፋን ነቲ ብጽዩፍ ተግባር ክትሕምብጠሉ ዝጸንሐት ዓራት ከተነጻጽፍ ከይረኣየቶ ደበኽ በላ። በዓል ቤታ ኣብቲ ግዜ ክመጽእ ከም ዘይክእል ሙሉእ እምነት የሕዲራ ተረጋጊኣ ነበረት። "መዓልኪ ወይዘሮ?" ሕርቃኑ ውሕጥ ኣቢሉ ተዳህያ። ዙፋን በቲ ኣጋጣሚ ሰንቢዳ፣ "ጓል ስረትከ?" ብምባል ነታ መወዳእታ ተመዓራርያ ዝነበረ ጫፍ ናይ ከበሬቶ ስሒባ ብስንባደ ሰረገቶ። መስፍን ስንባደ ዙፋን ከብዲ ዝበልዕ ብዘይምንባሩ ድምብርጽ ኣይበሎን። ንኹላታ ገዛ ግን ብየዒንቱ ክኾላ ድሕሪ ምጽናሕ፣ የዒንቱ ናብ ሓንቲ ንብረት ዓለባ። ሰላሕ እናበለ ናብ ኮሞዲኖ ብምጽጋዕ ድማ ብእንግድዑ ተጸጊዑ ናብ በዓልቲ ቤቱ ጠመተ። "እዋይ፣ ኣንታ መስፍን ሓወይ፣ እንታይ ክትረክብ ደኣ ልበይ ክሳብ ትምሸት ተሰንብደኒ? በስመ ኣብ!" ተግባራታ ኣፍ ኣውጺኡ ክዛረብ ክሳብ ዝደሊ ሰንበደት። "ሕጂ እየ ዝተዋረድኩ፣ ሕጂ እየ ጉደይ ዝተቐላዕኩ" እናበለት ብውሽጣ ነቲ ድሮ ብረሃጽ ቲፍቲፍ ዝብል ዝነበረ ግንባራ ብኢዳ እናደረዘት ደሪቓ ተዓነደት። መስፍን ድምጹ ክሳብ ዝስማዕ ሰሓቐ። "ኣሰንቢደኪ ዶ? ሓቅኺ። ክሳብ ሕጂ ደኣ ኣበይ ውዒልኪ ኢኺ ሕጂ ዓራት ክተነጻጽፊ? እንታይ ዝበለ ረሃጽ ደኣ ኣለኸ ጓለይ? ክትጎዪ ዲኺ ጸኒሕኪ?" ብኣሽሙር ክጸርፋ ዝሓሰበ ኣፉ ኣኪቡ ህድእ በለ። በዓልቲ ቤቱ ምስ ካልእ እሞ ድማ ኣብ ገዛ ዓራቱ ጽያፍ ክትሰርሕ ብህይወት ዘሕትት ተግባር ምዃኑ እናፈለጠ፣ ንኹሉ ከም ዘይፈለጠ ኮይኑ ሕልንኡ ክኣስርን ኣብ ሰይጣን ዘእትዎ ተግባር ከይፍጽምን ተቓለሰ። "ሓቅኻ፣ ኣይነገርኩኻን እምበር ዝውጻእ ነይሩኒ ወጺአ ጸኒሐ። ሕጂ ሕጂ እግሪ እግርኻ እየ ዝኣቱ ዘለኹ።" ናይ ይምሰል ብሓይሊ ኣፋ ከፊታ ክምስ እናበለት ናብኡ ቀረበት። ኣብ ክልተ ስምዒታት ተፈራሪቓ፣ "ጃኬትካ ዶ ክቕበለካ መስፍን ሓወይ? እንታይ ደኣልካ ሎምስ ዘይኣመልካ ቀልጢፍካ ገና ከሎ ሰዓት?" ቀልጢፉ ገዝኡ ምእታዉ ዘይኮነ ኣሕሲብዋ፣ ምናልባት ተግባራ ፈሊጡ ተኸታቲልዋ ከይከውን ንኽትፈልጥ ወታእታእ እናበለት ኢዳ ሰዲዳ ጃኬት ባድልኡ ኣውረደትሉ። ሰሓቐ። "ደሓን፣ ባዕለይ ከውጽኦ እየ ተሰከፊ። ደሓር ከኣ ናብ ገዛይ ኣብ ዝኾነ ሰዓት እንተመጻኹ የኽፍኣለይ ድዩ? እዚ ቆልዓ ደኣኸ ናበይ ኣቢሉ?" ወዱ ኣገዲስዎ ዘይኮነ፣ ክፍኣ ብዓይኑ ርእዩ ከይብደል እናተሰከፈ ንምድላዩ ቀባሕባሕ በለ። "ቆልዓ ደኣ ምስ መሳቱ ይጻወት ኣሎ ብዚ እንዳ ጎረቤት። ክጽውዖ ዶ?" ሸበድበድ በለት። "ሕራይ ጸውዕዮ።" ሓጺር ትእዛዝ ኣመሓላለፈ። ዙፋን ወዳ ክትጽውዕ ጥራይ ዘይኮነት፣ እቲ ብስንባደ ተጻዒንዋ ዝነበረ ፍርሒ ከተውጽእ ገለ ከየምለቖት መሽኮት ኢላ ወጸት። ድሕሪ ምውጻኣ፣ መስፍን ነታ ሸፊንዋ ዝነበረ ዓርኩ ረሲዕዋ ዝኸደ ንብረት ናይ ኢድ ሰዓት ኣልዒሉ ናብ ጅብኡ ኸተታ። ሰበይቱ ወዳ ክሳብ ተምጽእ ድማ ካብቲ ገዛ ብሃታ ሃታ ገለ ቅያር ክዳውንቱ ጠራኒፉ ወጸ። ዙፋን ወዳ ሒዛ እንተተመልሰት፣ መስፍን ኣብ ቤት ከም ዘይገደፈቶ ኣይጸንሓን። ኣርማድዮ ተኸፊቱ ዛሕዛሕ ኢሉ ጸንሓ። "እዋእ፣ ኣንታ ፈሊጡ እዩ ግዲ፣ እዋይ እቲ ጉደይ!" እናበለት ተኾርምያ ዝርንዛሕ ነብዐት። ተግባራ በዓል ቤታ ከም ዘስእና ውሽጣ ብዘመሓላልፎ ዝነበረ ስውር መልእኽቲ ተረድኣ። ውላዳ ኣብ ሕቑፋ የእትያ ክስዕብ ዝኽእል ነገራት እናስተንተነት ኣብ ጭንቀት ተሸመመት። መስፍን በታ ዝወፃ ከይተመልሰ ሓደረ። ሻቕሎት ዝፋን እውን ሰማይ ዓረገ። ከም ቀደሙ እንተዝኸውን በጢላ ምስ ሓደረት መዓልታ ብዝሓለፉ መስፍን ገዛ ከይተመልሰ ብዝወፀ ጠፍአ። በቲ ብሕቡእ ሕናኣ ዝፈደየት መሲልዋ ምስ ዓርኩ ተዓብዶ ዝነበረት ተግባር ብጣዕሳ ሕሩር ኩምትር በለት። ኩሉ ግን ድሕሪ ማይ ናብ በዓቲ ኮይኑዋ ክሳብ ዝኾነ ዝኸውን ዘጋጥማ ኣብ ልባ ጼራ ስቕ ክትብል መረጸት። መስፍን ኩሉ ናይ ጉዕዝኡ ኩነታት መሰጻፈፈ ነታ ንኹሉ ምስጢራት እትገላለስ ሰታሪት ብጉባእ ዓሺጉ ናብቲ እሙን እናመሰለ ክብረት ሓዳሩን እምነቱን ዝመንዝዎ ዓርኩ ገስገሰ። ኣብ ከባቢ ገዛውቲ ዓርኩ ምስ በጽሐ ተኣኪቦም ክጻወቱ ካብ ጽንሕዎ ቆልዑ ሰናይ ኢሉ ንወዲ ዓርኩ ጸዊዑ እታ ደብዳቤ ኣብ ኢዱ ኣረከቦ። "እዛ ደብዳቤ ኣቦኻ ምስ መጽ ሃቦ ኢኻ" ብምባል ናብ ዝሓሰቦ ጉዕዞ ስደት ንምብጋስ ምስቲ ብስግሮ ዶብ ክሰግሮ ዝተወዓዓሎ ሰብ ናብ ዝርከበሉ ቦታ ኣቕንዐ።